ኣገልግሎትን መንፈስ ቅዱስ ዝብል ሓሳብ ኢና ክንምሃር። እንታይ? ኣካልነትን ኣገልግሎትን መንፈስ ቅዱስ። ስለዚ መንፈስ ቅዱስ እንታይ ምዃኑ ኢና ቀደም ክንምሃር። ኣካል ናይ እንታይ ምዃኑ? ናይ ሓደ ኣካል ናይ ስላሴ ምዃኑ። መንፈስ ቅዱስ መብዛሕትኡ ግዜ ብምንታይ ኢና ንሪኦ? ከም ምንታይ ኢና ንገልጾ? ከም ሓደ ሓይሊ፣ ከም ሓደ ኢንፍሉወንስ ዝገብር ነገር ጌርና ኢና ንገልጾ መብዛሕትኡ ሳዕ ማለት እዩ። ነገር ግና ካብኡ ዝሓለፈ ግና መንፈስ ቅዱስ እንታይ ምዃኑ? ኣካል ምዃኑ፣ ፐርሰን ምዃኑ፣ ሓደ ኣካል ናይ ኣምላኽ ምዃኑ፣ ሙሉእ ኣምላኽ ምዃኑ፣ ማዕረ ኣምላኽ፣ ማዕረ ኣቦ፣ ማዕረ ወዲ ነምልኾን እንሰግደሉን ኣካል ናይ ስላሴ ምዃኑ ክነምሃር ኢና ማለት እዩ። ስለዚ መብዛሕትኡ ሰዓት ብዛዕባ መንፈስ ቅዱስ ክንዛረብ እንከለና ብዛዕባ ሓይሊ፣ ብዛዕባ ገለ፣ ብዛዕባ ኣገልግሎት ኢና ንዛረብ። ነገር ግና መንፈስ ቅዱስ ድማ እንታይ እዩ? ማዕረ ኣቦን ማዕረ ወድን እነምልኾን እንሰግደሉን እንፈርሆን እዩ ማለት እዩ። ስለዚ መንፈስ ቅዱስ ክንብሎ እንከለና እንታይ እዩ? ኣምላኽ እንኮላይ እዩ። ሓደ ኣካል ናይ ስላሴ ፐርሰን። ንኣብነት ስላሴ ክንብል ከለና፣ ስላሴ ዝብል ቃል ኣብ መጽሓፍ ቅዱስ ኣይንረኽቦ ኢና ሓቂ። ስላሴ ግን መዓስ ወፅአ? ዳርጋ ኣብ ከባቢ 400 ክፍለ ዘመን፣ እቶም ቀዳሞት ኣቦታት ዝነበሩ መግለጺ ናይዚ፣ ነቲ ስሉሳዊ ኣምላኽ፣ ነቲ ሰለስትነት ኣምላኽ ብሓደ ንምግላጽ ዝጥቀሙሉ ስም እዩ ማለት እዩ። ስለዚ ስላሴ ዝብል እኳ ኣብ መጽሓፍ ቅዱስ እንተዘይተጠቀምና ግና ነቲ ሰለስትነት፣ ነቲ ቃል ሰለስትነት ብሓደ ክጥርንፍ ዝኽእል ቃል እንታይ ኢልና ንጠቕሶ? ስላሴ ኢልና ንጠቕሶ ማለት እዩ። ስለዚ ስላሴ ዝብል ናይ ሓድነት ናይ ኣቦን ናይ ወልድን ናይ መንፈስ ቅዱስን ንምግላጽ እንጥቀመሉ ቃል እዩ ስላሴ ማለት እዩ። ስለዚ ናይ ሰለስትነት እግዚኣብሔር ዘይኮነ ዝገልጽ ስላሴ ናይ ምንታይ ዳ? ናይ ሓድነት ናይ ኣቦን ወልድን መንፈስ ቅዱስን ዝገልጽ ስም እዩ ስላሴ ክንብል ከለና ማለት እዩ። ስሞም ከዓ ኣቦን ወልድን መንፈስ ቅዱስን ኢልና ድማ ንገልጾም ማለት እዩ። ስለዚ እግዚኣብሔር ድማ ኣካል ናይ ስላሴ ከም ዝኾነ ድማ ኢና ንርኢ ማለት እዩ። ስለዚ እግዚኣብሔር ክበሃል እንከሎ ኣቦ ሓደ ኣካል ናይ ስላሴ፣ ወልድ ከምኡ፣ መንፈስ ቅዱስ ከምኡ። ስለዚ ሰለስቲኦም እንታይ እዮም? ኣካል እዮም፣ ፐርሰን እዮም። ሰለስቲኦም ድማ እንታይ እዮም? ኣምላኽ እዮም። ግን ከዓ እንታይ እዮም? ከዓ ሓደ እዮም ማለት እዩ። ስለዚ ስላሴ ክንብል ከለና ሓደ ኣምላኽ ግን ከዓ እንታይ? ሰለስተ ፐርሰን፣ ሰለስተ ኣካል ድማ ኢልና ከዓ ንገልጾም ማለት እዩ። ስለዚ ነዚ ክገልጸልና ዝኽእል ንኣብነት ብዛዕባ ኣብ መጀመርታ እንተ ዳሪና፣ ኣምላኽ ነታ ሰማይን ምድርን ፈጠረ ምስ በለ፣ ምድሪ ድማ ባዶን ጥራያን ነበረት ኢሉ ቁጽሪ 1፣ ምዕራፍ 1። መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ። መንፈስ ኣምላኽ ኣብ ልዕሊ ማያት ይዝንቢ ነበረ ኢልና። ስለዚ ልክዕ መንፈስ ኣምላኽ ካብ መጀመርታ ጀሚሩ እንታይ ከም ዝነበረ? ከም ዝነበረ ንርኢ ኢና ማለት እዩ። ድሕሪ ድማ ፀሓይ ከም ዝገበረ፣ እዚ ኩሉ ድማ ምሳሌ ናይ ክርስቶስ ምዃኑ ኣብ ዘፍጥረት ንርኢ ኢና ማለት እዩ። ውርድ ኢልና ድማ ምዕራፍ 1 ቁጽሪ 66 ድማ ናይ ዘፍጥረት ድማ እንታይ ኢልና ኣሎ? ብመልክዕና ከም ምስልና ሰብ ንፍጠር፣ ንግበር ክብል ከሎ ንርኢ ማለት እዩ። ስለዚ ብመልክዕናን ከም ምስልና ክብል ከሎ ክንደይ ዘስምዕ ዘሎ? ንብዙሕ ሓቂ ንሓደ ይኮነ ዝስምዕ ዘሎ። ስለዚ ስሉሳዊ ኣምላኽ ምዃኑ እዩ ዝገልጸልና ዘሎ። ኣብ ዘፍጥረት ምዕራፍ 3 ቁጽሪ 22 ከዓ እንታይ ኢልና ኣሎ? ኣዳም ድማ ከም ሓደ ከምዚ ከማና ኮይኑ ኣሎ ኢሉ፣ ካብታ ኦም እንታይ ንኸይበልዕ ድማ ብሶፌር ገይሩ ክኽልዋ ከለዎ ንርኢ ማለት እዩ። ከም እንታይ ኮይኑ ኣሎ? ከም ሓደ ከምዚ ከማና ሕማቕን ጽቡቕን ዝፈልጥ ኮይኑ ኣሎ። ስለዚ ሓደ ከምዚ ከማና ክብል እንከሎ እውን ልዕሊ ሓደ እዩ ዝስምዕ እሞ እግዚኣብሔር ስሉሳዊ ኣምላኽ ምዃኑ ኢና ንርኢ። ኣቦን ወልድን መንፈስ ቅዱስን ግን ከዓ ሓደ ኣምላኽ። ኣብ ኢሳያስ ምዕራፍ 6 ቁጽሪ 8 ከዓ እንታይ ኢልና ኣሎ? መን ክለኣኸኒ እዩ? ንመንከ ክንልእኽ ኢና? መንከ ክኸደልና እዩ ክብል እንከሎ፣ ክኸደልና ክብል እንከሎ ድማ እንታይ ዘስምዕ? ናይ ሓደ ክልእኾ ንዝደለየ፣ ክልእኾ ንዝደለየ ብዙሓት ሰባት ከም ዘለዉ ወይ ድማ ሰለስተ ልዕሊ ሓደ ከም ዝኾነ እዩ ዘስምዓልና ማለት እዩ። ኣብ ማቴዎስ ምዕራፍ 28 ከዓ እንታይ ኢልና ኣሎ? ብስም ኣብን ወልድን መንፈስ ቅዱስን እናጥመቕኩም ዝኣዘዝኩም ኩሉ ድማ ክምህሩ እናኣዘዝኩም ደቂ መዛሙርተይ ግበሩኒ። ብስም መን? ብስም ኣብን ወልድን መንፈስ ቅዱስን። ስለዚ ስላሴ ማለት እንታይ የጠቓልል? ነቲ ስሉሳዊ ኣምላኽ ግን ከዓ ንምንታይ ዝግለጽ? ብሓድነት ዝግለጽ ኣምላኽ እዩ ዝግለጽ ማለት እዩ። ናብ ሓንቲ ጣውላ ሰለስተ ክሳይ ክህልዋ ይኽእል፣ ሰለስተ እግሪ ክህልዋ ይኽእል። እታ ጣውላ ግን ክንደይ እያ? ሓንቲ እያ። ከምኡ ኸዓ ኣምላኽ ሓደ እዩ፣ ግን ከዓ ሰለስተ ኣካል ከዓ ኣለዎ ማለት እዩ። ክብሪ ንኣምላኽ ይኹን። ካልኣይ ቆሮንቶስ 13 እንታይ ኢልና ኣሎ? ጸጋ ጎይታ የሱስ፣ ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩልኻትኩም ይኹን ኢልና ኣሎ። ስለዚ ጸጋ ናይ ጎይታ የሱስ፣ ፍቕሪ ናይ ኣምላኽ፣ ሕብረት ድማ ናይ መን? ናይ መንፈስ ቅዱስ። ስለዚ ኣምላኽ ብምንታይ ዝግለጽ እዩ? ብሰለስትነት ዝግለጽ ኣምላኽ ምዃኑ። ማቴዎስ ምዕራፍ 3 ድማ ልክዕ ጎይታ የሱስ ክጥመቕ እንከሎ ድማ እንታይ ገይሩ? መንፈስ ቅዱስ ብርግቢ፣ መንፈስ ኣምላኽ ብምስሊ ርግቢ ኣብ ልዕሊ ክዓርፍ እንከሎ ንርኢ፣ ብዝሰመርክዎ ፍቱው ወደይ ድማ ኢሉ ማለት እዩ። ስለዚ ኣቦ ብወዲ ክምስክር እንከሎ ብመንፈስ ቅዱስ ገይሩ እዩ መስኪሩ ማለት እዩ። ስለዚ ኣምላኽ ኣቦ ኣብኡ ንርኢ፣ ወዲ ድማ ክጥመቕ ከሎ ንርኢ፣ መንፈስ ቅዱስ ድማ ክምስክር እንከሎ ድማ ንርኢ ብምስሊ ርግቢ ማለት እዩ። ስለዚ በዚ ኩሉ እንታይ ንርኢ ዘለና? መንፈስ ቅዱስ ኣካል ናይ ምንታይ ምዃኑ? ናይ ስላሴ ምዃኑ ኢና ንርኢ ማለት እዩ። ስለዚ መንፈስ ቅዱስ ኣሁን ሓይሊ ገለገለ ጥራሕ ዘይኮነስ ኣካል ናይ መንፈስ ቅዱስ ማዕረ ኣቦ፣ ማዕረ ወልድ ነምልኾን እንሰግደሉን እንፈርሆን ከም ዝግብኣና ኢና ንርኢ ዘለና ማለት እዩ። ከምቲ ኣቦ ኣካል ዘለዎ፣ ከምቲ ወዲ ኣካል ዘለዎ፣ ከምኡ ድማ መንፈስ ቅዱስ ፍጹም ዝኾነ ኣካል ኣለዎ እዩ። ኣካል ማለት ከዓ ዝጭበጥ ዝረአ ጥራሕ ዘይኮነሲ፣ ፍጹም ህላወ ኣምላኽ ዘለዎ ማለት እዩ። ፍጹም ኣምላኽ ማለት ኣካል ክንብል ከለና ከምዚ ኢድ እግሪ ጥራሕ ኣይኮነን። እንታይ ደኣ? ፍጹም ኣምላኽ ምዃኑ እዩ ዝነግረና ማለት እዩ። ኣካል ኣለዎ ክንብል ከለና ኢድ ኣለዎ፣ እግሪ ኣለዎ ኣይኮና ንዛረብ ዘለና። ፍጹም ህላውነት ኣምላኽ ዘለዎ፣ ፍጹም ኣምላኽ ምዃኑ ንምግላጽ ንጥቀመሉ ቃል እዩ ማለት እዩ። እዚ ሙሉእ ኣምላኽነት ዘለዎ እዩ። በዚ ከዓ ሙሉእ ፍልጠት ኣለዎ፣ ሙሉእ ፍቓድ ኣለዎ፣ ሙሉእ ስምዒት ከዓ ኣለዎ። ፍልጠት ኣለዎ፣ ይፈልጥ እዩ፣ ይምርምር እዩ፣ ይዝክር እዩ፣ ይሓስብ እዩ፣ ይርዳእካ እዩ። እንታይ ከዓ ኣለዎ? ስምዒት ከዓ ኣለዎ፣ ይሕጎስ እዩ፣ ይጉህኻ እዩ መንፈስ ቅዱስ። ፍቓድ ከዓ ኣለዎ ማለት እዩ። ስለዚ ፍቓድ ኣለዎ፣ ስምዒት ኣለዎ፣ ፍልጠት ከዓ ኣለዎ። ስለዚ ገለ ካብቲ ናይ ኣካል ወይ ድማ ባህርያት ናይ መንፈስ ቅዱስ እንታይ እዩ? ዝፈልጥ ምዃኑ እዩ። ኣብ ሮሜ ምዕራፍ 8 እንታይ ኢልና ኣሎ? እቲ ልቢ ዝምርምር ንሱ ምእንትቶም ቅዱሳን ከም ፍቓድ ኣምላኽ ገይሩ እንታይ ይገብር እዩ? ይልምን እዩ። እቲ ሓሳብ መንፈስ እንታይ ምዃኑ ከዓ ይፈልጦ እዩ። ክብሪ ንኣምላኽ። ስለዚ መንፈስ ቅዱስ እንታይ ይገብር? ይፈልጥ። ክብሪ ንኣምላኽ። ዘላለማዊ ፈላጥነት ኣብ መንፈስ ቅዱስ ኣሎ እዩ። ከምቲ ኣምላኽ ብዘላለማዊ ፈላጥነቱ እንብሎ፣ መንፈስ ቅዱስ ከዓ ዘላለማዊ ፈላጥነት ኣለዎ። ንኹሉ እንታይ ይገብር እዩ? ይፈልጥ እዩ። ንኹሉ ከዓ እንታይ ይገብር እዩ? ይምርምር እዩ። እንታይ ኢልና ኣብ ቆሮንቶስ ድማ፣ እቲ መንፈስ ድማ ንመዓሙቕ ኣምላኽ ከይተረፈ እኳ እንታይ ይገብር እዩ? ይምርምር እዩ። ክብሪ ንኣምላኽ። ስለዚ እንታይ ዝገብር እዩ መንፈስ ቅዱስ? ዝምርምር፣ ዝፈልጥ እዩ። ክብሪ ንኣምላኽ። እንታይ ከ ኣለዎ ከዓ? ስምዒት ከ ኣለዎ። ስምዒት ኣለዎ፣ ዝጉሂ እዩ፣ ዝሕጎስ ከ። ንኣብነት ኣብ ኤፌሶን ምዕራፍ 4:30 እንታይ ኢልና ኣሎ? እቲ ንምድሓን እተሓተምኩሉ መንፈስ እንታይ ትግበሮ? ኣይተጉህይዎ ኢልና። መንፈስ ኣምላኽ እንታይ ይኾን? መንፈስ ቅዱስ እንታይ ይኾን? ይጉሂ። ከምቲ ልክዕ ንሕና ንጉሂ፣ ከምኡ ድማ እንታይ ይገብር እዩ? ኣምላኽ ይጉሂ ዶ? ይጉሂ ዶ ሓቂ? ልክዕ መንፈስ ቅዱስ ድማ እንታይ ይገብር እዩ? ይጉሂ። መንፈስ ቅዱስ ኣባና ምስ ሓደረ፣ ንሕና ኣብ መንፈስ ቅዱስ ዘይደልዮ ነገር ክንገብር እንከለና፣ መንፈስ ቅዱስ እንታይ ይገብር? ይጉሂ፣ ስቕ ድማ ይብል ማለት እዩ። ናብ ሓንሳእ ሓንሳእ ከምዚ በይንኻ ኮይኑ ዝስምዓካ እዋናት ኣሎ ሓቂ። ኣምላኽ ምሳኻ እንከሎ፣ ህላውነት ኣምላኽ ምሳኻ እንከሎ፣ ኣምላኽ ካባኻ ዘይረሓቐ ክንሱሲ፣ ግን በይንኻ ኮይኑ ይስምዓካ። ብፍላይ ሓጢኣት ምስ ገበረ ሰብ፣ በቃ ኣምላኽ ገዲፍዎ ራሕ ኢልዎ ዝኸደ ኮይኑ ይስምዖ። ንምንታይ? መንፈስ ቅዱስ እንተጉሂዩ እንታይ ይገብር እዩ? ኣክቲቭ ኣይኮንን ኣብ ውሽጥኻ፣ ኣይዛረበካን። ክትሰምዖ ዘለካ ድምፂ ጸጥ ይብል እሞ፣ ኣምላኽ ከም ዝጓሃየ ድማ ከምኡ ትፈልጥ ማለት እዩ። ስለዚ መንፈስ ቅዱስ እንታይ ይገብር እዩ? ይጉሂ። ሓጢኣት ክትገብር እንከለኻ፣ ንኣምላኽ ዘጉሂ ነገር ክትገብር እንከለኻ፣ መንፈስ ቅዱስ ከም ዝጉሂ፣ ስምዒት ከም ዘለዎ በዚ ክንርዳእ ንኽእል። ካልኣይ ከዓ እንታይ ኣሎ? መንፈስ ቅዱስ ከዓ ፍቓድን ድሌትን ድማ ኣለዎ። ኣብ ቀዳማይ ቆሮንቶስ ምዕራፍ 12፣ እዚ ኩሉ ኸኣ፣ እዚ ኩሉ ኸኣ ንሱ እቲ ሓደ መንፈስ ከም ዝደለየ ነፍሲ ወከፍ ገግዲ እንታይ ገብሮ? ይህቦ እዩ። ስለዚ መንፈስ ድማ ከም ዝደለዮ ገይሩ ነፍሲ ወከፍ ነታ ማሕበር ዘሎ እንታይ ይህባ እዩ? ውህበት ይህባ እዩ። ስለዚ ንሓደ ብቋንቋ ምዝራብ ክህቦ ከሎ፣ ንሓደ ትንቢት ይህቦ፣ ነቲ ሓደ ፍልጠት ቃል ጥበብ ይህቦ፣ ንሓደ ድማ ቃል ጸጋ ይህቦ፣ ንሓደ ድማ ምንጋፍ ይህቦ፣ ንሓደ ድማ ምምዓድ ይህቦ፣ ንሓደ ድማ ብገንዘብ ምግልጋል ይህቦ፣ ንሓደ ዲያቆን ይህቦ፣ ንሓደ ሽማግለ ይህቦ። ከከም ዘድልዮ ገይሩ ኣብቲ ማሕበር እንታይ ይገብሮ እዩ? ይህቦ እዩ ማለት። ስለዚ እንታይ ድማ ከም ዘሎ? ፍቓድ ከም ዘለዎ፣ ድሌት ድማ ከም ዘለዎ። ስለዚ መንፈስ ቅዱስ እንታይ ኣለዎ? ድሌት ኣለዎ። ከም ዝደለዮ ገይሩ ድማ ንሰብ እንታይ ከም ዝህብ? ውህበት ከም ዝህብ። ስለዚ ፍልጠት ኣለዎ፣ ስምዒት ኣለዎ፣ ድሌት ከኣ ኣለዎ። ከም ዝደለየ እዩ ዝኸይድ፣ ከም ዝደለየ ከኣ ንማሕበር ኣምላኽ ንነፍሲ ወከፍ ድማ ዝህቦ። ንሕና ከም ዝደለናዮ ዘይኮነስ ንሱ ከም ዝደለዮ ገይሩ ንነፍሲ ወከፍ እንታይ ከም ዝህቦ? ውህበት ድማ ከም ዝህቦ ኣብዚ ንርኢ። መንፈስ ቅዱስ ድማ እንታይ ይገብር እዩ? ዝመርሕ ከኣ እዩ። ንሱ ኢሉ ኣብ ዮሃንስ 16 ካብ ርእሱ ኣይዛረብን እዩ። ካብ ርእሱ ኣይዛረብን፣ ንሱ ምስ ዝመጽእ ግና ኩሉ እንታይ ክገብረኩም እዩ? ከፍልጠኩም እዩ። ናብ ኩሉ ሓቂ ከኣ እንታይ ክገብረኩም እዩ? ክመርሓኩም እዩ ኢልና። ስለዚ መንፈስ ቅዱስ ድማ እንታይ ይገብር? ዝመርሕ እዩ ማለት እዩ። እቲ መንፈስ ሓቂ ክመጽእሲ ናብ ኩሉ ሓቂ ዘበለ ክመርሓኩም እዩ። ስለዚ ሓንሳእ ሓንሳእ ምርሒት ክጠፍኣካ እንከሎ፣ ንነገራት ጥቕሲ ክትስእነሉ ከለኻ፣ ጌጋ ድዩ ቅኑዕ ኢልካ ክትወናወን ከለኻሲ መን እዩ ዝመርሓካ? መንፈስ ቅዱስ። ንኣብነት ሓድሽ ዳግም ምስ ተወለድካሲ ምንም ትፈልጥን ኢኻ። ሓቂ ቃል ኣምላኽ ትፈልጦስ ሒደት እዩ። እንታይ ጥቕሲ እንታይ ይብልሲ ትፈልጦ እውን ኣይትኽእልን ኢኻ። መን ደኣ እሞ ዝመርሓካ? መንገዲ ኣምላኽ ክትከይድ ዝመርሓካስ መን እዩ? ክፉእ ካብ ሕማቕ ፈሊኻ ክትርድኦ ዝገብረካስ መን እዩ? መንፈስ ቅዱስ እዩ። ሓደ ግዜ እንታይ ኢሉሲ፣ በቃ ክልተ ሰባትሲ መስተ ምስታይ ሓጢኣት ድዩ ኣይኮነን ኢሎም እንታይ ይነብሩ ኣለዉ? ክንሰቲ ሕጂ እንታይ መስተ ሓደሽቲ እዮም። ክሳብ ኮይኖም ዳሕራይ እንታይ ነብሩ ኣለዉ፣ እንታይ ነብሩ ኣለዉ ተባሂሎም ማለት እዩ። ሰትይዋ ምስ ቀረቡ ግን በቃ ውሽጦም ሕርኽ ኢሎም። ዳሕራይ ከምዚ ኣንስ ገዲፎማ ከይዶም ማለት እዩ። ዳሕራይ ናብ ሓደ ናብቲ ብጎይታ ዕብይ ዝበለ ከይዶም ሓቲቶም፣ ከምዚኣ ከምዚኣ ኮይና እሞስ መስተ ምስታይ ሓጢኣት ድዩ ዋላስ ቅኑዕ እዩ ኢሎም ሓቲቶም። ሽዑ እቲ ዘጋጠሞም ከዓ ነጊሮሞ ማለት እዩ። እንታይ ንዓይ ዝሕተት ኣለኩም? ባዕሉ ኣምላኽ ተዛሪብኩም እንከሎ ኢሎምስ፣ ኣምላኽ ባዕሉ መሊስልኩም እንከሎስ፣ እንድሕር ኣብ ውሽጥኩም ሕርኽ ኢልኩምሲ ኣይትስተዩ እዩ ዝብለኩም ዘሎ። ተወዲኣ። ንምንታይ ንዓይ ትሓቱኒ? ጥቕሲ ትድለዩ። መንፈስ ኣምላኽ ባዕሉ ኦረዲ እንታይ ይገብር ኣሎ? ይዛረበኩም ኣሎ። ስለዚ ሓንሳእ ሓንሳእ ጥቕሲ ክትስእን ከለኻ ኣምላኽ ባዕሉ እናተዛረበካ ከሎ ኣብ ውሽጥኻ ኮይኑ ሕርር እናበለካ እንከሎሲ ንምንታይ ጥቕሲ ትደልዩ? ጥቕሲ ይድልየካ ማለት ኣምላኽ ባዕሉ ይዛረበካ ኣሎ ውሽጥኻ ኮይኑ። ስለዚ ጥቕሲ እውን ኣይድልየካን፣ ንኻልኦት ክትሓትት እውን ኣይድልየካን። ሕራኽ ኢልካ ትገድፋ፣ ሰላም ድሕሪ ውሽጥኻ ዘይረኸብካ ትገድፋ። ስለዚ እቲ መንፈስ ምስ መጸ ናብ ኩሉ ሓቂ ዘበለ ክመርሓኩም። ስለዚ ንሕና ብኩሉ ጥቕሲ ጥራሕ ዘይኮና ንነብር፣ እንታይ ደኣ መንፈስ ኣምላኽ ምዃንና ኢና ንነብር። ክብሪ ንኣምላኽ። መንፈስ ኣምላኽ ከኣ እንታይ ኢኻ ክገብር እዩ? ዝዛረብካ እዩ። ንኣብነት ኣብ ግብራት ምዕራፍ 13 እንታይ ኢልዎም? ንጳውሎስን ንበርናባስን ነቲ ዝመደብኩሎም ኣገልግሎት እንታይ ግበሩለይ? ፍለዩለይ ክብሎም እንከሎ፣ እቶም ሓሙሽተ እቶም መምሃራን ነቢያት ተኣኪቦም ክጽልዩ እንከሎ፣ ንጳውሎስን ንባርናባስን ነቲ ዕዮ፣ ነቲ ዝመደብኩም ዕዮ ፍለዩለይ ክብሎም እንከሎ ንርኢ። ስለዚ መንፈስ ቅዱስ ከኣ እንታይ ይገብር? ይዛረብ። ኣብ ማእከል ማሕበራት እቲ መንፈስ ንማሕበራት ዝብለን ዘሎ ይስማዕካ ኢልና ኣሎ። ስለዚ መንፈስ ኣምላኽ ድማ እንታይ ይገብር? ኩሉ ሳዕ ኣብተን ማሕበራት ኮለል ይብል እዩ፣ ይዛረብ እዩ፣ ድምፁ ድማ የስምዕ እዩ። ስለዚ ክዛረቦም ከሎ ድማ ንርኢ ኣብ ግብራት ምዕራፍ 13፣ ምዕራፍ 16 ናይ ወንጌል ዮሃንስ ከዓ ንርኢ ማለት እዩ። መንፈስ ቅዱስ ድማ እንታይ ይገብር እዩ? ይምህር እዩ። ንሱ ኩሉ ክምህረኩም ዝነገርኩም ዘበለ ድማ እንታይ ክገብረኩም እዩ? ከዘክረኩም እዩ ከዓ ኢሉ ማለት እዩ። ስለዚ መንፈስ ቅዱስ ድማ እንታይ ይገብር? ኩሉ እንታይ ክገብረኩም? ክምህረኩም። ይምህር እዩ መንፈስ ቅዱስ። እንታይ ከዓ ይገብር እዩ? የዘክር እዩ ማለት እዩ። ስለዚ ገለ ነገር ክትርስዕ እንከለኻ፣ ኣብ ሓደ እዋን ክትኮን ከለኻ፣ ንኣብነት ሓንሳእ ሓንሳእ ኣብቲ ዘድልየካ እዋን እግዚኣብሔር ቃል የዘክረካ። ሓቂ እዚ ናይ ምንታይ ስራሕ? ናይ መንፈስ ቅዱስ ዕዮ እዩ ማለት እዩ። ንኣብነት ጎይታ የሱስ ኢሉ፣ ኣሕሊፎም ምስ ሃቡኹምስ እንታይ ከም ትዛረቡ ኣይትጨነቑ፣ መንፈስ ቅዱስ ኣባኻትኩም ኮይኑ እንታይ ዝገብር? ዝዛረብ ኢልዎም ማለት እዩ። ስለዚ መንፈስ ቅዱስ እንታይ ይገብር? የዘክረካ፣ ቃል ይህበካ። ሓንሳእ ሓንሳእ ንኣብነት ሓሲብካ ዘይትፈልጥ ቃል፣ ወላ እውን ብዙሕ ሰሚዕካ ዘይትፈልጥ ቃል ክትምስክር ኢልካ ክትሰብኽ ኢልካ ምስ መጻኻ ቃል ይወሃበካ ማለት እዩ። ንኣብነት ክትሰብኽ ኢልካ ምስ ደየብካሲ ዘይተዳለኻሉ ሓሳባት ይመጸካ እሞ፣ እዚ ናይ መን ዘረባ እዩ? ናይ መንፈስ ቅዱስ ስራሕ እዩ ኣብ ውሽጥኻ ኮይኑ ዝሰርሕ ማለት እዩ። ስለዚ መንፈስ ቅዱስ እንታይ ከም ዝገብር? ከም ዝምህር፣ እንታይ ድማ ከም ዝገብር? ከም ዘዘክር ከዓ ክንዝክር ይግባኣና። ስለዚ መንፈስ ቅዱስ ድማ ከም ኣቦን ወድን መንፈስ ቅዱስ እንታይ እዩ? ዘለኣለማዊ እዩ። ልክዕ ከም ዘፍጥረት ምዕራፍ 1 ዝረኣናዮ፣ መንፈስ ቅዱስ ዘለኣለማዊ፣ ከም መጀመርታ ዝነበረ እዩ። ኣብ ኩሉ ድማ እንታይ ዝገብር እዩ? ዝርከብ እዩ። ዳዊት ዓንተወይ ምዕራፍ 39 ነንብብ ነርና፣ መዝሙር ዳዊት ሓቂ እንታይ ኢሉ? ካብ መንፈስካ እሞ ናበይ ክኸይድ እየ? ካብ ገጽካ እሞ ናበይ ክሃድም እየ? ስለዚ መንፈስ ቅዱስ ኣሎ፣ ኣብ ኩሉ ስፍራ ኣሎ። መንጸፈይ እኳ ኣብ ሲኦል እንተገበርኩስ ንስኻ ኣብኡ ኣለኻ እዩ። ስለዚ መንፈስ ቅዱስ ኣብ ኩሉ ዝመልእ መልኣክ እዩ። ኣብ ኩሉ እዩ ዝመልእ መንፈስ ቅዱስ። ብቐዳም ክረ ቆልዑ ተእሎም ነይረስ፣ ኣብቲ ቆልዑ ተመርቂስኩም ተኣቲኹም መንፈስ ቅዱስ ኣብኡ ኣሎ ተበልኩም፣ ግሪም። መንፈስ ቅዱስ እንታይ ኣሎ? ኣብ ኩሉ እዩ ዝርከብ። ክብሪ ንኣምላኽ። ወላ ኣብ ሲኦል መንፈስ ኣብኡ። ክብሪ ንኣምላኽ። ካብ ገጽካ ምኽንያት። ስለዚ ኣብ ኩሉ ዝርከብ፣ ኣብ ኩሉ ዝኸውን፣ ኣብ ልዕሊ ማይ ዝዝንቢ፣ ኣብ ኩሉ ስፍራ ዘሎ እዩ መንፈስ ቅዱስ። ካልኣይ ከዓ ኩሉ ከዓ ይፈልጥ። መንፈስ ማለት መዓሙቕ ኣምላኽ ከይተረፈ እኳ ይምርምር እዩ። ኩሉ ከዓ እንታይ ዝገብር እዩ? ዝኽእል። ዘላለማዊ፣ ኣብ ኩሉ ዝርከብ እዩ፣ ኩሉ ዝኽእል እዩ። ንኩሉ ከዓ እንታይ ዝገብር ከዓ? ዝፈልጥ እዩ። ገለ ካብቲ ኣስማት መንፈስ ቅዱስ ድማ ብዝተፈላለየ ኣስማት ድማ ተምሳል ከዓ መንፈስ ቅዱስ ተገሊጹልና ኣሎ። ሓደ መንፈስ ኣምላኽ ኢልዎ ኣሎ። ንኣብነት ኣብ ዘፍጥረት ምዕራፍ 1 2 ዝረኣናዮ፣ መንፈስ ኣምላኽ ኣብ ልዕሊ ማያት ይዝንቢ ነበረ እዩ። ኣብ ማቴዎስ ምዕራፍ 3 ቁጽሪ 16 ድማ እንታይ ኢሉ? መንፈስ ኣምላኽ ከዓ ብምስሊ ርግቢ ድማ ኣብ ንየሱስ እንታይ ክገብረሉ ከሎ? ክምስክረሉ ከሎ ርኢና ኣለና። ኣብ ዮሃንስ ምዕራፍ 1 ቁጽሪ 29 ድማ እንሆ ሓዳር ዘርሒ ገንሸል ኣምላኽ ኢልዎ። መሊሱ ድማ ኣብ 32 ድማ እንታይ ኢልዎ? እቲ ርግቢ ድማ ኣብ ልዕሊኡ ክወርድ ከሎ ደኣ ረእኽዎ ደኣ እምበር ባዕለይስ ኣይፈለጥኩን ክብል እንከሎ፣ መንፈስ ኣምላኽ ድማ ገለጸለይ ደኣ እምበር ባዕለይስ ኣይፈለጥክዎን ክብል ከሎ ድማ ዮሃንስ ንሪኦ። ስለዚ ኣብዘን ኩለን ዝጠቕሳ ቃላት ተረኣየና መንፈስ ኣምላኽ፣ መንፈስ ኣምላኽ ዝብላ ተደጋጊመን ንርኢ ኢና። ስለዚ መንፈስ ኣምላኽ ማለት እንታይ ማለት እዩ? ህይወት ንምሃብ እዩ ዝመጽእ። ስለዚ ምድሪ ድማ ባዶ ጥራያ ነበረት ምስ በለ እንታይ ሽዑ? መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ። እንታይ ክገብር እዩ ዝዝንቢ ዘሎ መንፈስ ኣምላኽ? ህይወት ክህብ እዩ ዝዝንቢ። ክብሪ ንኣምላኽ። ንዝተበላሸው ክዓሪ እዩ መንፈስ ኣምላኽ ዝመጽእ። ዝጠፍአ ክመልስ እዩ መንፈስ ኣምላኽ ዝመጽእ። ክብሪ ንኣምላኽና ይኹን። እዚ መንፈስ ክመጽእ እንከሎ እንታይ ዝገብር? ህይወት እዩ ዝህብ። ኣብ ሕዝቅኤል 27 ንሪኦ ሓቂ እስትንፋስ ኣምላኽ ምስ መጸ ኡፍ ምስ በለሎም እንታይ ኮይኖም? ህያው ኮይኖም። ስለዚ እስትንፋስ እንታይ ዝገብር? ህይወት እዩ ዝህብ። ስለዚ እስትንፋስ ኣብ መጽሓፍ ቅዱስ ደጋጊሞም ትረኽቦም፣ ትንፋስ፣ ንፋስ፣ መንፈስ ዝብል ሓደ ትርጉም እዮም ትረኽብሎም። ትንፋስ፣ ንፋስ፣ መንፈስ ሰለስቲኡ ንሓደ ምግላጽ እዩ እንጥቀሞ። ስለዚ እዚኣቶም ኩሉ ኡፍ ዝበሉ ድማ እንታይ ተቐበሉ ኢሎም? ህይወት ተቐበሉ። ስለዚ ልክዕ ድማ መንፈስ ኣምላኽ ናብ ልዕሊ ማያት ይዝንቢ ነበረ ክንብል ከለና እንታይ ንምግባር ይዝንቢ ነይሩ? ነታ ዝተበላሸወት ምድሪ፣ ነታ ጸልማት ዝነበረት ምድሪ እንታይ ክገብራ? ከጥዕያ፣ ህይወታ ክመልሰላ እዩ ዝዝንቢ ነይሩ። ስለዚ መንፈስ ኣምላኽ ክመጽእ ከሎ ንህይወት ንምጥዓይ እዩ ዝመጽእ። ክብሪ ንስሙ ይኹን። መንፈስ ክርስቶስ ድማ እንታይ ኢኻ እንተ ኢልና ናይ ማንነት እዩ ማለት። እቲ መንፈስ ክርስቶስ ዘይብሉ ዘበለ ሰብ ንሱ ናቱ ኣይኮነን። መንፈስ ዘለዎ ንሱ ናቱ። ናይ ማንነት መግለጺ ኢኻ። መንፈስ ክርስቶስ ዘለና ናይ መን ስለ ዝኾንና ኢና? ናይ ክርስቶስ ዝኾንና ኢና። ንኣብነት ኣብ ኤፌሶን ምዕራፍ 1 እንታይ ኢልና ኣሎ? እቲ ናይ ምድሓንኩም መንፈስ ኢልና ኣሎ። ሓቂ ናይ ምድሓንና መንፈስ ናይ ምንታይ ምልክት እዩ? ማሕተም ሓቂ ናይ ምልክት፣ ናይ ክርስቶስ ምዃንና ምልክት። ስለዚ ነፍሲ ወከፍና ኣብዚ ዘለና ተቐቢልና ኢና። ከም ጎይታ ዘበልና መንፈስ ክርስቶስ እንታይ ገይርና? ተቐቢልና ኢና። ማሕተም ክርስቶስ እንታይ ገይርና? ተቐቢልና ኢና። ኣብቲ መንፈስ ቅዱስ እንታይ ገይርና? ተቐቢልና ኢና። እዚ ኩሉ ንምንታይ እዩ? ናይ ክርስቶስ ምዃንና መግለጺ እዩ ማለት እዩ። ስለዚ መንፈስ ኣምላኽ ኣብ ውሽጥና ዝኣተወ ንምንታይ እዩ? ናይ ኣምላኽ ምዃንና ክዘክረና። ሓደ መዓልቲ ድማ ተመሊሱ ድማ እንታይ ክገብረና? ክወስደና ምዃኑ ክዘክረና መንፈስ ኣምላኽ ድማ ኣብ ውሽጥና መጺኡ። ጽቡቕ መንፈስ ድማ ኣምላኽ ኢልና ኣብ ነህምያ ምዕራፍ 9 እንታይ ጽቡቕ እሰምር መንፈስ ሃብካዮም፣ ማና ድማ ኣፎም ኣይጉደልካን፣ ማይ ድማ ንጽምኣቶም ሃብካዮም ካኢሉሎም ማለት እዩ። ስለዚ ጽቡቕ እሰምር መንፈስ፣ ስለዚ መንፈስ ኣምላኽ እንታይ እዩ? ጽቡቕ እዩ። መንፈስ ኣምላኽ እንታይ እዩ? ክፉእ ኣይኮነን። መንፈስ ሰይጣን ጥራሕ እዩ። መንፈስ ዲያብሎስ እዩ። ክፉእ መንፈስ ዝብሎ ከዓ ኣሎ። መንፈስ ኣምላኽ ግና እንታይ እዩ? ጽቡቕ መንፈስ፣ ጽቡቕ መንፈስ፣ ጽቡቕ እሰምር መንፈስ ሃብካዮ። ስለዚ መንፈስ ኣምላኽ እንታይ እዩ? ጽቡቕ እዩ። የስተምህር እዩ። ምግቢ ይህብ፣ ማና ይህብ፣ ሰማያዊ ማና ይህብ፣ ንጽምኣትካ የርዊ፣ ሓጎስ ይህብ፣ ሰላም ይህብ፣ ጽቡቕ መንፈስ ስለ ዝኾነ። ስለዚ ካብቲ ካብ ኣቦ ዝኾነ መንፈስ ክወጽእ ኣይክእልን። ካብ ሓደ ሩባ ክልተ ማይ፣ ጨውን ጽቡቕን ማይ ካብ ሓደ ዒላ ክወጽእ ኣይክእልን። ወይ ጨዋም ክኾን ኣለዎ ወይ ከዓ ጽሩይ ማይ ክወጽእ ኣለዎ። ስለዚ ካብ ኣምላኽ ካብ ጽቡቕ እምበር ክፉእ ነገር ክወጽእ ኣይክእልን። ጽቡቕ ዝሰምር መንፈስ ጥራሕ ክወጽእ ዝኽእል ካብቲ ናይ ኣምላኽ። መንፈስ ኣምላኽ እንታይ ይገብር እዩ? ዘጸናንዕ መንፈስ እዩ። ንዘለኣለም ምሳኻትኩም ዝነብር መጸናንዒ፣ ዘጸናንዕ መንፈስ ክህበኩም እዩ። እንታይ ዝገብር? ዘጸናንዕ። ንኽንደይ? ንወርሒ፣ ንክልተ ወርሒ? ንዘለኣለም። ንዘለኣለም። መንፈስ ቅዱስ እንታይ ዝገብር እዩ? ንዘለኣለም ተቐቢልና። እቲ ናይ ዘለኣለም መንፈስ ኢልዎ ኣሎ። ደምሲሱ ናይ ዘለኣለም መንፈስ ኣብ ኣምላኽ ኣብ ጉዳይ ዕብራውያን ምዕራፍ 9 ቁጽሪ 10። ስለዚ መንፈስ ቅዱስ እንታይ ተቐቢልና? ንዘለኣለም ኢና ተቐቢልና። ብሉይ ኪዳን ኣይኮነን ዘለና። ኣብ ብሉይ ኪዳን መንፈስ ቅዱስ ንኣገልግሎት ተዋህቦ። ንኣገልግሎት ክንብል ከለና ንኣብነት ንነቢያት ይፈስስ እሞ ንሓደ ሚኒስትሪ ኣብ ሳኦል ይወርድ፣ ኣብ ዳዊት ይወርድ፣ ኣብ ነቢያት ይወርድ፣ ኣብ ኣገልግሎት ይወርድ፣ ንኣገልግሎት እዩ ዝወሃብ መንፈስ ቅዱስ። ንሕና ግን ኣብ ሓድሽ ኪዳን ግና መንፈስ ቅዱስ እንታይ ንህይወት ተቐቢልናዮ እዩ። ንዘለኣለም ተቐቢልናዮ። መንፈስ ቅዱስ ኣብ ውሽጥና ምስ ኣተወሲ ንዘለኣለም ኣይወፅእን። ክብሪ ንኣምላኽ። ንዘለኣለም ሓዲሩ እዩ። ማሕደር መንፈስ ቅዱስ፣ እዛ ማሕደር ኣምላኽ ምዃኑ ኣይትፈልጡን ኢኹም እዩ። ማሕደር ክኾን ይክእል እዩ ብሉይ ኪዳን ነይሩ። ሕጂ ግን ኣብ ሓድሽ ኪዳን ኮይኑ መንፈስ ቅዱስ ኣብ ውሽጥና ሓዲሩ እዩ። That's it። ንኣገልግሎት ጥራሕ ኣይኮነን። ንኣገልግሎት ሓይሊ ትቕበል እዩ። ንህይወት ግና ንዘለኣለም ኣብ ውሽጥና መንፈስ ቅዱስ ተገይርና ሓዲሩ ንዘለኣለም ዝጸንዕ መንፈስ ተቐቢልና እዩ። ኣብ ግዜ ቦታን ካልእ ጉዳይ ግን ንዘለኣለም መንፈስ ቅዱስ ካባና እንታይ ይገብር? ኣይርሕቕን ኣይወፅእን። That's it። ስለዚ ዘለኣለማዊ ዝኾነ መንፈስ፣ ዘጸናንዓና መንፈስ፣ ኣብ ድኻምና ኣብርትዓና ዘጸናንዓና መንፈስ ተቐቢልና ኢና። መንፈስ ሓቂ ከኣ ኢልዎ ኣሎ። ምሳኻትኩም ይሓድር፣ ካባኻትኩም ድማ ይነብር፣ ንስኻትኩም ከኣ ትፈልጥዎ። ስለዚ መንፈስ ሓቂ ምሳኻትኩም ይሓድር፣ ኣባኻትኩም ይሓድር። መንፈስ ቅዱስ እንታይ እዩ? ሓደ መንፈስ ቅዱስ ኣባትና ይሓድር፣ ንሕና ድማ ንፈልጦ። ምሳኻትኩም ከኣ እንታይ ይገብር? ይነብር። እዚ ኣባና ኢኻ ዝነብር መንፈስ ቅዱስ። እዚ ማሕደር መንፈስ ቅዱስ እንታይ ጌርና? ጌርና። ንስኻትኩም ቤት መቕደስ ኣምላኽ ምዃንኩም ዶ ኣይትፈልጡን እዩ። ስለዚ ኣምላኽ ኣብ ውሽጥና ማሕደር ገይሩ፣ ኣብ ውሽጥና ሓዲሩ። መንፈስ ቅዱስ ኣብ ውሽጥና እንታይ ገይሩ? ሓዲሩ። ክብሪ ንኣምላኽ። እዚ ስሉሳዊ ኣምላኽ፣ ኣምላኽ ዝኣክል ኣብ ውሽጥና ሓዲሩ፣ ከመይ ዓቢ ነገር ሓቂ? ኣምላኽ ዝኣክልሲ ከመይ ገይሩ ፊት ገይሩ ናተ ድንቂ እኮ እዩ። ኣምላኽ እኮ ከመይሲ፣ ኣምላኽ ኣባይ ክሓድር ክንብል ከለና እኮ ኣዝዩ፣ ኣዝዩ ምስጢር፣ it's a mystery እኮ እዩ። ኢሳያስ እንታይ ኢሉ? ሰማይ ዝፋንካ ምድሪ መርገጽ ግርሃሲ ንዓኻ ምኽሪ ቤት ቤትና ስርሓልካ ዝበሎሲ፣ ኣባይሲ፣ ዋላ ኣነ እኮ ዝገዘፍኩ ካባኻትኩም ማለት እዩ። ኣባይሲ ከመይ ገይሩ ፊት ገይሩ ሓዲሩ ኣይፈልጥን፣ ግን መንፈስ ኣምላኽ ኣባይ ሓዲሩ። ኣሜን። ክብሪ ኣምላኽ ኣባኻትኩም ሓዲሩ። እዚ ዓቢ ኣምላኽሲ ኣባይ ኣብዛ ንእሽተይሲ ሓዲሩ። ክብሪ ንኣምላኽ። ማሕደር መንፈስ ቅዱስ ኮይኑ፣ ክብሪ ንስሙ ይኹን። መንፈስ ውልድነት፣ መንፈስ ጸጋ ድማ ኢልና ንሮሜ ምዕራፍ 8:14፣ ዕብራውያን ምዕራፍ 10:29 ድማ መንፈስ ጸጋ ኢልና ኣሎ። ርግቢ ብተምሳል ድማ እንታይ ተገልጸ ኣሎ? ሓደ ብርግቢ ተገሊጽልና ኣሎ። ርግቢ ማለት እንሆ ዓለም ዘርሒ ገንሸል ኣምላኽ ኢሉ 19፣ ኣብቲ ኸኣ እንታይ ኢሉ? እንሆ ድማ ብተምሳል ርግቢ ድማ መሲልዎ ኣሎ። ስለዚ ልክዕ ከም ገንሸል እንታይ ገይሩ? ሓጢኣት ዘርሒ ገንሸል ኣምላኽ ኢልዎ። ከም ርግቢ ኸኣ እንታይ ገይሩ? ህይወት ዝህብ ርግቢ። ስለዚ ሓጢኣት ምስ ሰርሓ እንታይ ኢሉ ኣብ ምዕራፍ 7 ናይ ወንጌል ዮሃንስ፣ ኩልኹም ዝጸመምኩም ናባይ ምጻእ፣ ካብ ከብድኩም ኣርባዕተ ማይ ህይወት ክውሕዝ እዩ፣ ክውሕዝ እዩ ምስ በለ፣ እዚ ድማ ንዓንቱ ክርስቶስ ኣይከበረን ነበረ እሞ፣ ብዛዕባ ዝመጽእ እዩ ዝዛረብ ኢሉ። ስለዚ እንታይ ገይሩ? ክርስቶስ ምስ ተንስአ እንታይ ክገብር ምዃኑ፣ ነፍሲ ወከፍ ሰብ እንታይ ክኸውን ምዃኑ፣ መንፈስ ቅዱስ ክምላእ ምዃኑ እዩ ጎይታ ተዛረቦ ማለት እዩ። ስለዚ ልክዕ ክርስቶስ የሱስ ከም ገንሸል እንታይ ኮይኑ? ሓጢኣት ወሲዱ። ከም ርግቢ ኸኣ እንታይ ኮይኑ ኸኣ? ህይወት ከኣ ሂቡ ማለት እዩ። ስለዚ ሞትን ትንሳኤን ክንብል ከለና ብሞቱ እንታይ ጌርና? ሓጢኣትና ተሓዲግልና። ብትንሳኤኡ ድማ እንታይ ጌርና? ህይወት ተቐቢልና ኢና። ሓቂ ጽድቂ ተቐቢልና ኢና። ልክዕ ድማ ብህይወት ምስ ተንስአ ድማ ጎይታ የሱስ ድሕሪ ምትንስኡ ድማ ተንሲኡ መላእክቲ ተንስአ ኮፍ ምስ በሉ ድማ ህይወት ተቐበሉ ኢና። ስለዚ ድሕሪ ትንሳኤ እንቕበሎ ህይወት እዩ ማለት። ስለዚ ርግቢ ዝብል ንኣብነት ኩሉ ሳዕ ርግቢ እንተዳሊናዮ ድሕሪ ትንሳኤ ዝመጽእ እዩ ማለት እዩ። ድሕሪ ፍርዲ ዝመጽእ መልእኽቲ እግዚኣብሔር እዩ ማለት እዩ። ካልኣይ ብምንታይ ምሳሌ ተገሊጽልና ኣሎ? ንፋስ ድማ ተገሊጽልና ኣሎ። ኣብ ዕብራውያን፣ ኣብ ግብረ ሃዋርያት ምዕራፍ 2 ቁጽሪ 2፣ ኣብ ሕዝቅኤል ምዕራፍ 1 ኬና እንተሪእናዮ፣ ሕዝቅኤል ምዕራፍ 37 ኬና እንተሪእናዮ፣ ከም ንፋስ ተመሲሉ ኣሎ ማለት እዩ። እዚ ደሃይ እግዚኣብሔር ከ እግዚኣብሔር ንፋስ ክሰድድ እንከሎ ደሃይ እዩ ዘስምዕ ማለት እዩ። ደሃይ ምስ መጽእ ኩላቶም መንፈስ ኣምላኽ ከም ዝተቐበሉ፣ ደሃይ እግዚኣብሔር ድማ ከም ዝተቐበሉ፣ ኩላቶም ድማ ብቋንቋታት ክዛረቡ፣ ትንቢት ክንበዩ ከም ዝተኻእሉ ድማ ንርኢ ማለት እዩ። እዚ ኸኣ ናይ ኣገልግሎት ጸጋ ማለት፣ ናይ ኣገልግሎት ውህበት መንፈስ ቅዱስ ማለት እዩ። ስለዚ ከም ንፋስ፣ ከም ሓይሊ ከም ዝመጽእ ድማ ክንሪኦ ንኽእል ኢና ማለት እዩ። ንኣብነት ኣብ ምዕራፍ 3 ናይ ወንጌል ዮሃንስ እንታይ ኢልና ኣሎ? ብዛዕባ ኒቆዲሞስ ክዛረቡ እንከሎ፣ ብዛዕባ ዳግም ልደት ክዛረቡ ማለት እዩ። ንፋስ ከካበይ ከም ዝመጽእ ናበይ ከም ዝኸይድ ኣይትፈልጥን ኢኻ ኢሉ። እቲ ካብ መንፈስ ዝተወልደ ኸኣ ከምኡ እዩ። ስለዚ ንፋስ ከም ዝወሰደካ ኢኻ ትኸይድ ማለት እዩ። በየን መጽእ ኣሎ፣ በየን መጽእ ካብ ደቡብ ጃክ ስምምነት ተሰውሪት ኣለና። ኣብዚ ንፋስ ኣሎ ዶ ሕጂ? ኣሎ፣ ክንሪኦ ግን ኣይንኽእልን ኢና። ስለዚ ብኸመይ ከም ዝኸውን ድማ ኣይንፈልጥን ኢና ማለት እዩ። ስለዚ ንፋስ ድማ ሃንደበት ክጽሊ እንከሎ ከቢድ ንፋስ ከም ዝመጸ እሞ ኣምላኽ ድማ ንኩላትና ውህበት ከም ዝሃቦም ድማ ኣብ ግብራት ምዕራፍ 2 ንርኢ ኢና ማለት እዩ። ስለዚ ንነፍሲ ወከፍ ድማ ንሓይሊ ነገልግሎት ድማ መንፈስ ቅዱስ ከም ዝህብ ኣብ ግብራት ምዕራፍ 2 ክንርኢ ንኽእል ኢና። እዚ ኸኣ ደሃይ ድምጺ ኣምላኽ እዩ። ሳልሳይ ድማ ብምንታይ ምልክት፣ ብምንታይ ተምሳል ተገሊጽልና ኣሎ? ብዘይቲ ድማ ተገሊጽልና ኣሎ። ኣብ መዝሙር ዳዊት ምዕራፍ 45 እንታይ ኢልና ኣሎ? ዓመጻ ጸላእካ፣ ጽድቂ ድማ ፈተኻ። እግዚኣብሔር ኣምላኽካ ድማ ሓለፋ ብጾትካ ብዘይቲ ሓጎስ ቀባእካ። ልክዕ እዚኣ ድማ ኣብ ግብራት ምዕራፍ 1 ድማ ግልጻትልና ኣላ ሓቂ። ስለዚ ዘይቲ ሓጎስ ቅብኣት ማለት እዩ። ኣብ ልክዕ ኢሳያስ 51 ድማ ከምኡ እዩ። እግዚኣብሔር ማለት ከም ዝበሎ፣ ከም ዝቐብኣኒ ንሕዝብታት ክበስሮም ድማ እዩ። ስለዚ ቅብኣት ማለት እንታይ እዩ? ቅብኣት ካብ ቅዱስ ድማ እንታይ ጌርኩም ኢኹም ኢልና? ተቐቢልኩም እዩ፣ ሓደ ከእምረኩም ኣየድልየኩም። ስለዚ ናይ ዘይቲ ጉዳይ ማለት እዩ። ስለዚ ነፍሲ ወከፍና ድማ ቅብኣት ካብ ቅዱስ እንታይ ጌርና ኢና? ተቐቢልና ኢና። ዘይቲ ሓጎስ ተቐቢልና ኢና። ዘይቲ ሰላም ተቐቢልና ኢና። ክብሪ ንኣምላኽና ይኹን። ስለዚ ዘይቲ ማለት ድማ ነፍሲ ወከፍ ሰብ ከምቲ ኣብ መዝሙር 33 ኢልዎ ዘሎ፣ ከምቲ ዘይቲ ኣብ ርእሲ ኣሮን ንጭሕሚ፣ ድማ እንታይ ብምሉእ ኣካላት ነፍሲ ወከፍና እንታይ ጌርና ኢና? ዘይቲ መንፈስ ቅዱስ ተቐቢልና ኢና። ዘይቲ ሓጎስ ተቐቢልና። ካብ ምንታይ? እዚ ኸኣ መንፈስ ቅዱስ እዩ ማለት እዩ። ልክዕ ድሕሪ ትንሳኤ እንታይ ኮይኑ እዩ? ጎይታ ህያው ዝገብር መንፈስ ኮይኑ፣ ንኹሉ ሰብ ድማ እንታይ ገይሩ? መንፈስ ቅዱስ ሂቦ። ስለዚ ነፍሲ ወከፍና ድማ ብዘይቲ፣ ዘይቲ ማለት ድማ ናይ ቅብኣት ምልክት እዩ እሞ፣ ቅብኣት ካብቲ ቅዱስ ድማ እንታይ ጌርና ኢና? ተኻፊልና፣ ተቐቢልና ኢና ማለት እዩ። ከም ብማይ ድማ ተገሊጹ ኣሎ። ማይ ድማ እንታይ ይገብር እዩ? ይሓጽብ፣ የጽሪ ከኣ ማለት እዩ። መንፈስ ቅዱስ ድማ እንታይ ይገብር እዩ? ይሓጽበካ፣ የጽርየካ፣ ዕጣር ዘይብልካ ይገብረካ ማለት እዩ። ጎይታ ንማሕበሩ እንታይ ገይሩ የጽርያ ኣሎ? ብቓሉ፣ ብማይ የጽርያ ኣሎ። ሓቂ ብመንፈሱ ድማ ይቕድሳ ኣሎ። እዚ ስሙ ጸዊዕና ብመንፈስ ቅዱስ ድማ እንታይ ንገብር? ንሕጸብ፣ ንጸሪ፣ መንቅብ ዘይብልና፣ ዕጣር ዘይብልና ገይሩ ኸኣ የቖመና መንፈስ ቅዱስ ማለት እዩ። መንፈስ ቅዱስ ድማ እንታይ ይገብረልና ኸኣ? ማሕተም ድማ ይገብረልና። ናቱ ምዃንና፣ ዕርቡኑ ምዃንና ድማ ምልክት ከኣ ይገብረልና። ኤፌሶን ምዕራፍ 1 13 ማለት እዩ። መንፈስ ቅዱስ ድማ ኸኣ ካልእ እንታይ ይገብረልና? ከም ምንታይ ተምሳል ተገሊጽልና ኣሎ? ከም ሓዊ ድማ ተገሊጽልና ኣሎ። ጎይታ የሱስ ክርስቶስ እንታይ ኢሉ? እባ ዮሃንስ ድማ እንታይ ኢሉ? ኣነ ሕጂ ብማይ ኣጥምቐኩም ኣለኹ፣ እቲ ድሕረይ ዝመጽእ ግና ብሓዊ መንፈስ ቅዱስ ሃገርኩም ከጥምቐኩም ኢሉ። ልክዕ ድማ ኣብ ግብራት ምዕራፍ 2 ከኣ ተራሪኹሞ ኸኣ፣ ልክዕ እቲ መንፈስ ምስ ወረደ ከም ስብ ኣካል ሓዊ እዮም ሪኦም። ስለዚ ሓዊ ናይ ምንታይ ምልክት እዩ? ናይ ምጽራይ ምልክት እዩ። ዝኾነ ነገር ክጸሪ እንተኾይኑ ብሓዊ እዩ ዝሓልፍ። ሓቂ። ስለዚ ንምንታይ የሱስ ክርስቶስ ሓደ እንታይ ይሓትት? ንምንታይ የሱስ ክርስቶስ ብማይ ተጠሚቑ? ንሕና ግና ብሓውን ብማይ ምጥማቕ ኣድሊና እዩ። የሱስ ወላ ሓደ ሓጢኣት ስለ ዘይብሉ ብማይ ጥራሕ ይኣኽሎ። ንሕና ግን መዓት ክፋእ ስለ ዘለና ሓዊ የድልየና። ምኽንያቱ ንብሙሉእ ሓጢኣትና ክበልዖ ዝኽእል መንፈስ ቅዱስ ጥራሕ። ሓዊ እንታይ ይገብር? ይበልዕ። ንኹሉ ሓሰር ዘበለ፣ ንኹሉ ዕንጨይቲ ዘበለ፣ ንኹሉ ዘይጠቅም ዘበለ እንታይ ይገብሮ? በሊዑ በላሊዑ ወርቅን ክቡር እምንን ገለን ገይሩ ኮሊዑ የውፅኣና። ክብሪ ንኣምላኽ። ስለዚ ሓዊ የድልየና። ብሓውን መንፈስ ቅዱስ ዘይጠቅም ዘበለ ክበልዕ መንፈስ ቅዱስ ዝመጽእ። ዘየድሊ ናትና ዘበለ ክወስድ፣ ናቱ ዘበለ ድማ ኢምፓርት ክገብር ናብ ህይወትና እንታይ ዝገብር? መንፈስ ቅዱስ ናብ ህይወትና ዝመጽእ። ስለዚ ብሓዊ መንፈስ ቅዱስ ድማ እንታይ ንገብር? ንጥመቕ ኢና ማለት። ስለዚ that's why ድማ ሓዊ መንፈስ ቅዱስ ድማ እናበልዐ እናበልዐ ነቲ ናይ ኣምላኽ ዘይኽብር ባህሪ እናወሰደ ዝመጽእ ኣብ ህይወትና። ስለዚ ኩሉ ሳዕ ብሓዊ መንፈስ ቅዱስ ክንቃጸል ጎይታ ዝደልየና ማለት እዩ። ዕዮ መንፈስ ቅዱስ ኣብ ሓደ ኣማኒ ድማ እንታይ ከም ዝገብር፣ ሓደ መንፈስ ቅዱስ ኣይገብር፣ ይረትዕ። ክትጋገይ ከለኹም ዝረትዓኩም መን? መንፈስ ቅዱስ ይረትዓኩም። ክትጋገ ከለኻ፣ ትጋገ ኣለኻ ዝብለካ መን? ሰብ ኣይኮነን ከምኡ ዝብለካ። ሰብ ክብለካ ዘሎ ሓንሳእ ክልተ ሳዕ ክብለካ ይኽእል። መንፈስ ቅዱስ ኣብ ኩሉ ሳዕ ይረትዓካ። እቲ መንፈስ ቅዱስ ንዓለም ሳዕ ክገብራ እዩ። ክረትዓ እዩ። ሓጢኣት ክንገብር ከለና ዝረትዓካ መን? መንፈስ ቅዱስ። ክንድሕን ከለና ዝረትዓና መን? ንኽንድሕን ንባዕሉ ሓጢኣተኛታት ምዃንና ዝረትዓና መን? ሰብ ኣይኮነን ረቲዕና። ሰብ ናብ ምራቕ ረትዓካ ይኽእል እዩ። ሰብ ግን ውሽጥኻ ረትዓካ ይኽእል። ኣምላኽ እቲ ናይ ውሽጢ ሰብ እንታይ ዝገብረካ? ክረትዓካ ዝኽእል፣ ከንበርክኸካ ዝኽእል። ሓንሳብ ከዓ ምስ ኩነ ከንገብር ንሰብ ብኣእምሮ ክትረትዖ ትኽእል ኢኻ። ውሽጡ ክትረትዖ ኣይትኽእልን። ኣምላኽ ጥራሕ ንውሽጡ ክረትዖ ዝኽእል። ስለዚ ንሕና ሻምብቆ ኮይና ደኣ ኢና ንዛረብ እምበር፣ እቲ ናይ መወዳእታ ስራሕ ናይ ምድሓን ናይ መን እዩ? ንኣምላኽ እዩ ዝምልከት። ኣምላኽ እንታይ ይገብር? ንውሽጡ ይረትዖ። ሓጢኣቱ ድማ፣ ንሓጢኣቱ ምስ ረትዐ ድማ ኣምላኽ ሽዑ ምድሓን ከም ዘድልዮ ይፈልጥ እሞ ኣብ ትሕቲ ጎይታ ድማ ይንበርከኽ። ከም ብሓድሽ ክንውለድ ድማ ይገብረና። ስለዚ ውልድነት ድማ ብምንታይ? መንፈስ ቅዱስ። ካብ ማይ ካብ መንፈስ እንተተወለድካ መንግስቲ ኣምላኽ ኣይትገብርን ኢኻ፣ ኣይትወርስን ኢኻ። ከም ዝበለ መንፈስ ቅዱስ እንታይ ከም ዝገብር፣ ምድሓን ከም ዝህበና፣ ሓድሽ ልደት ከም ዝህበና፣ ካብ ወንጌል ዮሃንስ 3 ክንመሃር ንኽእል። ውሉድ ኣምላኽ ምዃንና ድማ የረጋግጸልና። ሮሜ ምዕራፍ 8 6 ድማ ውሉድ ኣምላኽ ምዃንና እቲ መንፈስ ኣምላኽ መንፈስና ኮይኑ እንታይ ይገብረልና ኣሎ? ይምስክረልና ኣሎ እዩ። ስለዚ ውሉድ ኣምላኽ ምዃንና እቲ መንፈስ ባዕሉ እንታይ ይገብር እዩ? ይምስክር እዩ። ኣብኡ ድማ ንነብር። ኣብ መንበር ኣብ ክርስቶስ ድማ ንነብር። ይምህረና፣ የዘክረና ድማ፣ የፍልጥ፣ ይመርሐና ድማ፣ ይድግፈና ኸኣ። እንታይ ኢልና ከም ንጸሊ ኣይንፈልጥን ኢና። ሮሜ ምዕራፍ 6 እቲ መንፈስ ግና ንድኻምና እንታይ ይገብሮ እዩ? ይድግፎ እዩ። ስለዚ ክንጽሊ እንከለና ንባዕሉ ንኽንጽሊ ዝድግፈና መን እዩ? መንፈስ ቅዱስ እዩ። ንኽንተግህ ዝድግፈና መን እዩ? መንፈስ ቅዱስ። ኣብ ልብና ቃል ክንረክብ ዝገብረና መንፈስ ቅዱስ እዩ። ክንሰብኽ ቃል ክንረክብ ዝገብረና መንፈስ ቅዱስ እዩ። ስለዚ ሰብ ብዘይ መንፈስ ቅዱስ ምንም ነገር እቶም ክልተ ኣብ ዘካርያስ ዘለዉ ምዕራፍ 4፣ ምዕራፍ 4 ዘሎ ሓቂ፣ ደቂ ዘይቲ ተባሂሎም ዘለዉ፣ ዘይቲ ሒዞም እዮም ዘለዉ ሓቂ። ሽዑ ውርድ ኢልና እንተሪእናዮምስ፣ ዘካርያስ ንሰለዋ ኣይ ብሓይሊ ኣይ ብኽእለተይ መንፈሰይ። ዘይቲ ሒዝካሲ ብኽእለትካን ብሓይልኻን ከተግልግል ኣይትኽእልን። እንታይ ደኣ ብመንፈስ። ስለዚ ክርስትያን ኮንካ ኣመንቲ ካብ ኮንና ብሓይሊ ብኽእለትና ኣይኮናን ንመላለስ። ገለ ክብሪ ቅርሲ ሰብ እንታይ ይገብሮ ነይሩ እግዚኣብሔር? ኣይተግብሮን። ክትጽሊ ንባዕልሲ ባዕልኻ ክትጽሊ ትኽእል። That's why ከ እግዚኣብሔር ምጽብባይ ዘድልየካ ማለት እዩ። ስለዚ ብመንፈስ ቅዱስ ክንጽሊ፣ ብመንፈስ ቅዱስ ክንምራሕ፣ ቃል ኣብ ልብና ክንረክብ እኳሲ መንፈስ ኣምላኽ የድልየና። ስለዚ ይድግፈና፣ የበርትዓና እዩ መንፈስ ቅዱስ። ይቕድሰና ኸኣ እዩ መንፈስ ቅዱስ። መንፈስ ቅዱስ ከኣ ስርሑ እንታይ ይገብር? ይፈሊ እዩ ማለት እዩ። ንዕኡ ጥሪቱ ኸኣ ይገብረና። ፍረ ክንፈሪ ኸኣ ይገብረና። ገላትያ ምዕራፍ 5 ኸኣ እቲ ፍረ መንፈስ ድማ ይብል፣ ሰላም፣ ሓጎስ፣ ዕረፍቲ፣ ህድኣት፣ ይኣኽለኒ ምባል፣ እዚ ኩሉ ነዚ ሕጊ ዝቐጻሮ ኸኣ ዘይብሉ ሕጊሲ እንታይ እዩ? ፍረ መንፈስ ቅዱስ እዩ። ክብሪ ንኣምላኽ። ስለዚ ጽቡቕ ፍረ ፈሪኹም ንኣመንቲ ምስ ኮንኩም፣ ካብ ምንታይ ፈሪኹም? ብገዛእ ርእስኹም ፈሪኹም ዋላ? ኤፍሬም ማለት ትርጉሙሲ ፍረይ ካባይ፣ ካብ ኣምላኽ። ልክዕ ጽቡቕ ፍረስ ካብ ኣምላኽ ጥራሕ ዝርከብ። ትፈልጡ ዲኹም ኣብ ሓድሽ ኪዳን? ኣነ ሓደ ግዜ ግርም ኢሉኒ። ዋይ እየን እዘን ኣብ ብሉይ ኪዳን ዘለዋ በዓል ሳራ፣ በዓል ርብቃ፣ በዓል ራሄል ግን እንታይ ኮይነን መኻናት ነይረን መጀመርታ ኢለስ ክሓስብ ጀሚረ። ሃና፣ ገለ ነገር። ሓደ እግዚኣብሔር ሓንቲ መልሲ ሂቡኒ። እግዚኣብሔር ሓደ ነገር ክገብር እንድሕር ደልዩ ባዕሉ ክገብሮ እዩ ዘድሊ። እቲ ፍረ ባዕሉ ከምጽኦ እዩ ዘድሊ። ባዕልና ከምጽኦ እዩ ዘድሊ። ስለዚ ጸልየ፣ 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 ሽዑ ኣምላኽ ባዕሉ እዩ ዘድሊ። ሓቂ፣ ናይ ኣምላኽ ሰባት መብዛሕትአን መኻናት እየን ነይረን። ትዝክሮ ትኾኑ። ዳሕራይ ድማ እግዚኣብሔር ማህጸነን ከፊትዎ። ልክዕ ድማ እግዚኣብሔር ከኣ ከምኡ ገይርና። ጽቡቕ ፍረ ክንፈሪ ኣይንኽእልን ኢና ነይርና። ካብ ስጋሲ ምንም ሓንቲ ጽቡቕ ነገር ኣይነበረን። ሓንቲ ጽቡቕ ነገር ክንፈሪ ኣይንኽእልን ኢና ብባህሪና። ግና እግዚኣብሔር እንታይ ገይሩ? ጽቡቕ ፍረ ምእንቲ ክንፈርስ ኣጸቢብና ላሕ ምስ ኣበለና፣ ሽዑ ዳግም ምስ ተወለድና ግና ጽቡቕ ፍረ መንፈስ ክንፈሪ ክኢልና። ካብ ኣምላኽ ዝኾነ ፍረ ክንፈሪ ክኢልና። ሓጎስ፣ ሰላም፣ ዕረፍቲ፣ ይኣኽለኒ ምባል፣ ህድኣት፣ ዕረፍቲ፣ እዚ ኩሉስ ካብ መን እዩ ኮይኑ? ካብቲ ፍረ መንፈስ እዩ። ዳግም ምስ ተወለድና፣ ህይወት ኣምላኽ ምስ ተቐበልና፣ ጽቡቕ ፍረ ክንፈሪ ክኢልና። እዚ ኩሉ ከዓ እንታይ? ካባና ኣይኮነን። ካብ መን ደኣ? ካብ ጎይታ ፍረ ኣምላኽ፣ ፍረ መንፈስ ቅዱስ እዩ። ስለዚ እንተረኺብኩም ዋላስ ካባኹም ኣይኮነን። ኣነ እኳ ብባህርየይ ከምዚ ዝበሃል ነገር ኣይኮነን። ብባህርይ ዋላ ሓንቲ ጽቡቕ ነገር፣ ጽቡቕ ነገር የብልካ። እንታይ ደኣ? ህይወት ኣምላኽ ስለ ዝተቐበልና ኢና ጽቡቕ ፍረ ፈሪና። ህያባት ድማ ይዕድል እዩ። ብኡ ከዓ ይዛረብ እዩ። መንፈስ ቅዱስ ከዓ፣ መንፈስ ቅዱስ እዩ እምበር ንስኻትኩም ኣይኮንኩምን ትዛረቡ ዘለኹም። ኣሕሊፎም ክህቡኩም እዮም። ኣሕሊፎም ምስ ሃቡኩም ድማ እንታይ ከም ትዛረቡ ኣይትጨነቁ። መንፈስ ቅዱስ እንታይ ከም ዝገብር? ዝዛረብ። ስለዚ ኣሕሊፎም ምስ ሃቡኩም፣ ገለ ምስ ገበሩ፣ እንታይ ክዛረብ ኢልኩም ኣይትጨነቁ። ኣብታ እዋን እቲኣ መንፈስ ቅዱስ ኣባኻትኩም ኮይኑ እንታይ ክገብር? ክዛረብ። ንኣብነት ክትምስክሩ ትወፁ እንከለኹም ሲ እንታይ ክዛረብ ኢልኩም ኣይትጨነቁ። ሲምፕሊ እዩ። ኣምላኽ መንፈስ ቅዱስ ኣባኹም ገይሩ። ጥራሕ ዊሊንግሊ ጸሊኹም ጎይታ ኣይትሕሰቡ። ብመጠን እቲ ዝሓሰብኩሞ መጠን፣ ብመጠን እቲ ፎርሙላ ዘውጻእኩሞ መጠን፣ ብኡ መጠን ክጠፍኣኩም ይዛረብ። ሲምፕሊ ኺዱ ኣምላኽ ባይታ ከፍተለይ ኢልኩም። ብፍላይ ድማ ንምስክርነት ክትወፁ ከለኹም ማለት እዩ። ምክንያቱ ኣምላኽ እዩ ኣብ ከናፍርካ ቃል ዘቐምጥ። እንታይ ኢልካ ክትዛረብ ከም ዘድልየካ፣ ነታ እዋን እቲኣ ነቲ ሰብ ዘጋጥሞ ዘሎ ዘይትፈልጥ፣ ኣብ ኣንደበትካ እንታይ ይገብር እግዚኣብሔር? ቃል የቐምጥ። ሓንሳ ሓንሳ ከምኡ የጋጥመኩም ዶ? ሰብ ክዛረበካ ከሎስ ከምዚ እንታይ ብዛዕባ ይፈልጥ እዩ ዝዛረብ ዘሎ ገለ ትብል ሓቂ። ንዓይ ዝዛረበኒ ዘሎ ንዓይ ክወቕሰኒ ኢሉ እኳ እዩ ትብል ሓቂ፣ ትብለሉ እዋን ኣሎ ሓቂ። ንዓኻ ዘጥቅዓካ ዘሎ ይመስለካ። 3 ወርሒ እንተይፈልጥ ጥራሕ ኣምላኽ ኣብ ልቡ ቃል ዘቐመጦ ይዛረብ ዘሎ። ብግርነቱ ይዛረብ ዘሎ። ግን ኣምላኽ ንዓኻ ይዛረብ። እስኻ ግን በቃ ብዛዕባኻ ፈሊጡ ኣጽኒዑ ይዛረብ ዘሎ ኮይኑ ይስምዓካ ማለት እዩ። ከምኡ ግን ኣይኮነን። ኣምላኽ ኣብ ውሽጢ ቃል ስለ ዘቐመጦ ክዛረበካ ስለ ዝደለየ ግና እንታይ ይገብር? ኣብ ከናፍርካ ቃል የቐምጥ፣ ነቲ ሓውኻ ድማ ብጌርካ ትዛረቦ ማለት እዩ። ስለዚ ፈሊጥና ክንዛረብ እውን ኣይኮነን ኣምላኽ ዘድልየና። ምስጢራት ፈሊጥና ክንዛረብ ኣይኮነን እግዚኣብሔር ዘድልየና። እንታይ ደኣ? ብግርነት ኣምላኽ ኣብ ልብና ቃል ከቐምጥ፣ ኣብ ልብና ንሽዑ ዝኾን መልእኽቲ ከቐምጥ ደኣ ኢና ጸሊና ንወጽእ ማለት እዩ። ሽዑ እግዚኣብሔር ድማ ከም ዘድልዮ ገይሩ ድማ ነቲ ሓው ነቲ ክንበጽሖ ኢና ዝኸድና ድማ እግዚኣብሔር ይዛረቦ ማለት እዩ። ክንምስከር ድማ ሓይሊ ከዓ ንረክብ ኢና። እንታይ ኢልዎ ዕብራውያን 11? ሓይሊ ከይተቐበልኩም ካብ የሩሳሌም እንታይ ትገብሩ? ከይትወፁ። ስለዚ ንምስክር ዘቆመካ ዝበሃል ሓይሊ ዝህበካ ንበዓል እንታይ እዩ? መንፈስ ቅዱስ እዩ። ሓይሊ ምስ ተቐበሉ ኣብ ኩለን ከተማታት ከም ዝገበሩ ንምስክር ክወፁ ከሎ ካብ ሰማርያ ናብ የሩሳሌም፣ ካብ የሩሳሌም ናብ ኩሉ ኣውሳ ምድሪ ድማ ንምስክር ክወፁ እንከለዉ ኢና ንሪኦ ማለት። ስለዚ ንምስክር ሓይሊ ዝህበካ ንበዓል እንታይ እዩ? መንፈስ ቅዱስ እዩ። ክብሪ ንኣምላኽና ይኹን። ስለዚ ኩላቶም ኣመንቲ መንፈስ ቅዱስ ክምልኡ ድማ ይግባእ እዩ። ኣብ ብሉይ ኪዳን ዳዊት መንፈስ ቅዱስ ክምላእ፣ መንፈስ ኣምላኽ ክምላእ እንከሎ ንርኢ ኢና። ንኣገልግሎት ክወሃብ እንከሎ ንርኢ ኢና። ልክዕ ምዕራፍ 16 ሳሙኤል ዳዊት ክቐብኦ እንከሎ ኣብ ልዕሊኡ ድማ እንታይ ከም ዝገበረ መንፈስ ኣምላኽ ከም ዝሓደሮ ንርኢ ኢና ማለት እዩ። ጎይታ የሱስ ክርስቶስ ድማ ኣብ ሉቃስ ምዕራፍ 4 የሱስ ድማ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ ይብለና። ስለዚ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ እዩ። ቁጽሪ 14 ድማ የሱስ ከኣ ብሓይሊ መንፈስ ድማ ናብ ገሊላ ተመልሰ። ወሪኡ ድማ ኣብ ኩሉ ጎደቦ እታ ዓዲ ተወርየ ተሰምዐ ኢልና ኣሎ። ስለዚ መንፈስ ቅዱስ ክንምላእ የድልየና። ክጽሊ እንከሎ ክኸይድ እንከሎ እዩ መንፈስ ቅዱስ ተመሊኡ ከይዱ። ስለዚ መንፈስ ቅዱስ ጌና ከይጸሊ እንከሎስ መንፈስ ቅዱስ ተመሊኡ ነይሩ። ሽዑ ድማ ብመንፈስ ተመሪሑ ከዓ 40 መዓልቲ 40 ለይቲ ክጽሊ ኣውጽ። መብዛሕትኡ ሰዓት ንሕና እንታይ ኢና ንገብር? መንፈስ ክንምላእ ኢና ንጽሊ። ምስ ተመርዓና ከዓ ንገብሮ። የሱስ ግና መንፈስ ተመሊኡ ሲ፣ መንፈስ ተመሊኡ እኮ እዩ ናብ በረኻ ክወጽእ 40 መዓልቲ ክወጽእ። መሊሱ ካብ መንፈስ ከዓ ሲ ብሓይሊ መንፈስ ድማ ኢሉ ምዕራፍ 14። ስለዚ መንፈስ እንታይ ይገብር? ምምላስ እናመልኣኻ እናመልኣኻ ካብ ሓይሊ ናብ ሓይሊ ኢኻ ትሳገር። ዋን ታይም ኣይኮነን። ናይ መንፈስ ምምላእ ጉዳይ ሲ ሓንቲ መዓልቲ ተመሊእኻ ተቋርጾ ኣይኮነን። እንታይ ደኣ መዓልታዊ ኢኻ ትምልኦ። መዓልታዊ ኢኻ እንታይ ዝገብረካ? ዘድልየካ። ስለዚ ኩሉ ሳዕ መሊኤ ኢልካ ክትብል ይኮን። የሱስ ካብ ምዕራፍ 4 ብፍላይ ሉቃስ ኬድኩም ክትንብብዎ ይሓተኩም። ምዕራፍ 4 ንብብዋ ሉቃስ መዓልቲ ገዛ ከም ዝሰርቁ። መንፈስ ቅዱስ ተመሊኡ፣ ሓደ ድማ ቁጽሪ 14 ብሓይሊ መንፈስ ቅዱስ። ካብ ምምላእ መንፈስ ቅዱስ ናብ ሓይሊ መንፈስ ቅዱስ ክሳገር እንከሎ ንርኢ። ግብረ ሃዋርያት ድማ ኣብነት ድማ ብጸጋ ነይሮም፣ ሓደ ከ ብዓቢ ጸጋ ከ ይብለካ። ጸጋ እንታይ ይገብር? ይዓቢ፣ ይውስኽ። ካብ ምልኣቱ ድማ እንታይ እዩ? ጸጋ ልዕሊ ጸጋ እንታይ ገበርና? ተቐበልና። ካብ ሓይሊ ናብ ሓይሊ እዮም ኣብ ቅድሚ ኣምላኽ ድማ እንታይ ይገብሩ? ይቖሙ ኢሉ። ካብ እምነት ድማ ናብ እምነት ድማ ይሳገሩ ኢሉ። ስለዚ ኩሉ ሳዕ እንታይ ኣሎ ማለት እዩ? ኮንስታንት እንታይ ዝኾነ ምዕባይ ኣሎ ማለት እዩ። ሃዋርያት ድማ እንተ ርኢና ድማ መንፈስ ቅዱስ ክምልኡ ከለዉ ኣብ ምዕራፍ 2 ንሪኦም ኢና። ኩላቶም ተመሊኦም ኣብ ምዕራፍ 2 ንሪኦም ኢና። ምዕራፍ 4 ድማ ብሓያል ጸጋ ድማ ክወጹ ከለዉ ከኣ ርኢናዮ ማለት እዩ። ስለዚ ጸጋ እንታይ ከም ዝገብር? ከም ዝውስኽ፣ ብዓብዪ ነገር ከም ትውስኽ ፈሊጥካ ይኣኽለኒ ምባል የድልየካ። ኩሉ ሳዕ እንታይ ትገብር? ትቕጽል፣ ትውስኽ ምዃንካ። ጳውሎስ ንባዕሉ ልክዕ ኣብ ሃናንያ እንታይ ክብሎም ከሎ ኢና ንሪኦ? ክትርእን መንፈስ ቅዱስን ክትምላእን ዝለኣኸኒ ኢሉ ናብ ጳውሎስ እንታይ ምስ ከደ ማለት እዩ። ዳሕራይ ከይድና እንተ ምዕራፍ 3 ድማ ነቲ ጠንቋሊ ስምዖን ድማ መንፈስ ቅዱስ መሊእዎ ድማ ነቲ ጠንቋሊ ስምዖን ጠመቶ። ስለዚ መንፈስ ኣምላኽ እንታይ ከም ዝገብር፣ ተመሊእካ ድማ ንኣምላኽ ከተገልግሎ ከም ዝግብኣካ ካብዚ ክንርኢ ንኽእል ማለት እዩ። እዚ መንፈስ ቅዱስ ንኸይንምላእ ዝዓግቱና ነገራት እንታይ እዮም እንተ ኢልና፣ ቀዳማይ ዘይምእዛዝ። ዘይእዘዝ ሰብ መንፈስ ቅዱስ ኣይቅበልን። ንምንታይ እዩ ዘይእዘዝ? ዘይእዘዝ ሰብ እዚ ናይ ምድሓን መንፈስ ኣይኮነን፣ ናይ ምሕረት መንፈስ እዩ ዝዛረብ ዘሎ። መንፈስ ቅዱስ ባይ ዘ ወይ ክልተ ክፍሎ የለን። ናይ ምድሓና መንፈስ ኣሎ፣ ናይ ኣገልግሎት መንፈስ ድማ ኣሎ። እቲ ናይ ምድሓና መንፈስ ኣብ ውሽጥና ዝሓድር ንዘለኣለም ምስክር ክርስቶስ ዝኾነልና፣ ነፍሲ ወከፍ ብጎይታ ዝኣመን ኣብ ውሽጡ ዝተሓትመ ናይ ምጽንናዕ መንፈስ፣ ናይ ዕርቢ መንፈስ ተቐቢሉ እዩ። ናይ ኣገልግሎት መንፈስ ግና ኣብ ልዕሌኻ ዝግዕን ኣገልግሎት ንሚኒስትሪ ዝወሃበካ መንፈስ ከኣ ኣሎ፣ ንሓይሊ ዝወሃበካ መንፈስ ቅዱስ ከኣ ኣሎ ማለት እዩ። እዚ መዓልታዊ ክትምልኦ ዘለካ እዩ ዝዛረብ ዘሎ። ስለዚ ናይ ኣገልግሎት መንፈስ ግና ንመን እዩ ዝወሃብ? ንዝእዘዝ እዩ ዝወሃብ። ዕብራውያን ምዕራፍ 5፣ ኣምላኽ ነቶም ዝእዘዝዎ ዝህቦም መንፈስ ቅዱስ ንሕና ምስክር ኢና ኢሎም ኣለዉ። ንዝእዘዝዎ ዘበሉ መንፈስ ቅዱስ ዝህቦም ንሕና ነዚ ምስክር ኢና። ስለዚ ንሕና እንታይ፣ መንፈስ ቅዱስ ዝህቦም መን? ንዝእዘዙ፣ ንዕዮ ኣምላኽ ክዓየሉ ዝኽእሉ እዩ መንፈስ ቅዱስ ዝህቦም። ዘይእዙዝ ዓላዊ እንድሕር ደኣ ኮይኑ ከገልግሎም ስለ ዘይክእል መንፈስ ቅዱስ ኣይገብሮን እዩ፣ ኣይወሃቦን። ትዕቢት ከኣ ዕቡይ ሰብ ጸጋ ኣምላኽ ኣይቅበልን። ኣምላኽ ንዕቡያት እንታይ ይገብሮም እዩ? ይመዓቶም። ንፍታት ግዳ ይህቦም ጸጋ። ስለዚ ጸጋ ዝቕበል መን? ኣብ ቅድሚ ኣምላኽ ትሑት ልቢ ዘለዎ። ጎይታ እንታይ እዩ? ኣነ ትሑት እየ። ስለዚ ትሑት ልቢ ዘለዎ ዓቃብ ጸዋር ዝኾነ ሰብ ጸጋ ኣምላኽ ይቕበል። ስለዚ ትዕቢተኛ ሰብ ኣለኒ በሃሊ ግን ኣምላኽ ከድሕኖ ዘይክእል ሰብ ተኾይኑ ኣለኒ በሃሊ። ኣለኒ በሃሊ ይድሕን ትፈልጡ ዲኹም? በዓል ጸጋ እዩ ዝብል ትሕቲ ማለት ትሕቲ ኩሉ ሰብ እዩ። ጎይታ ነው ትሕቲ ኩላትኩም ትሕቲ ኩላትኩም ትኾኑ። ስለዚ ንዕቡይ ሰብ እንታይ ይገብሮ? ኣምላኽ ባዕሉ እንታይ ዝገብሮ? ከም ዝመዓቶ፣ ጸጋ ድማ ከም ዘይህቦ። ዘይምእዛዝ ከኣ ማለት እዩ። እምነት ዘይብሉ ሰብ ከኣ ይቅበል። እቲ ቃል ድማ ኢሉ፣ ምስ ናይ ውሽጢ ሰቦም እምነት ስለ ዘይተዋሃደሲ እንታይ ገበሩ? ኣይጠቐሙ። ብዘይ እምነት ድማ ሓደ እኳ ንኣምላኽ ከስምሮ ዝኽእል ከኣ የለን እዩ። ስለዚ ብዘይ እምነት ድማ ኣምላኽ ከም ዝመስል፣ ኣምላኽ ከም ዘሎን እቶም ዝልምንዎ ድማ ዓስቢ ከም ዝህቦምን ክኣምን ይግብኦ ኢልና ምዕራፍ 11 ቁጽሪ 6 ማለት እዩ። ስለዚ እንድሕር ናብ ኣምላኽ ትመጽእ ከለኻ ከም ዝህብ ድማ ዓስቢ ከም ዝህብ ድማ ዘይትኣምን እንድሕር ደኣ ኮንካ ኣምላኽ እንታይ ኢሉ ክህበካ? ብዘይ እምነት ሓንቲ እኮ ንኣምላኽ ክነስምሮ ኣይንኽእልን። ሓንቲ እኮ ካብ ኣምላኽ ክንቅበል ኣይንኽእልን። ክልተ ዝልቡሲ ካብ ኣምላኽ ገለ ክቕበል እዩ? ኣይስእን። ስለዚ ሓደ ዝልቡ ብኣምላኽ ኣሚኑ ዝጽሊ ሰብ ጥራይ ካብ ኣምላኽ ክቕበል ዝኽእል። ክፉእ ምልዕዓል ከኣ፣ ክፉእ ትምኒት ዘለዎ ስምዖን ተጠንቋሊ ጴጥሮስ እንታይ ይብሎ? ነተን ውህበታት፣ እተን ጸጋሲ ብምንታይ ክዕድገን ደልዩ? ዕብራውያን ምዕራፍ 8፣ ብገንዘብ ክዕድገን ደልዩ። ስለዚ ብኽፉእ ሃቀና ትረይ እንድሕር ደኣ ኾንካ፣ ካብ ኣምላኽ ነገር ኣይትቕበልን። ሕጂ ኣነስ ካብ እሰይ በቃ ዝበልጽ ጸጋ ሃበኒ፣ በቃ ንእሰይስ ክምክሓሉ ኢለ ዝጽሊ እንድሕር ደኣ ኾይነ፣ ስለምንታይ እዩ እግዚኣብሔር ክህበኒ ጸጋ? ክንየተሉ እግዚኣብሔር ጸጋ ይህበኒ። ንምንታይ? ንኽብሪ ኣምላኽ ደሊኻ ካልእ ጉዳይ ጸሊ። ንሰባት ክማደሩ ኢሉ እግዚኣብሔር ጸጋ ይህበኒ። ስለዚ ጴጥሮስ፣ እዚ ስምዖን ጠንቋላይ ከኣ ጠንቋላይ ነይሩ፣ ቀጥታ ዝነበረ ዕዮ ከኣ ክጅምር ኣለኒ። እታ ዕዮ ጸጋሲ ብገንዘብ ክዕድጋ እሞ መልሲ ከኣ በቃ ነታ ጳጳስ ብኻልእ ክቕይራ ደልዩ ማለት እዩ። ሕጂ ከኣ በቃ ክፍውስ ከናግፍ እሞ በቃ ስሙ ከኣ ስቲል ከኣ ፌመስ ክገብራ ደልዩ ማለት እዩ። ንኸምኡ እግዚኣብሔር ጸጋ እዩ። ስለዚ እግዚኣብሔር ንኣገልግሎት እቶም ፍርሃት ኣምላኽ ንዘለዎም፣ ንኣምላኽ ክኸብሩ ዝደልዩ ግን እግዚኣብሔር እንታይ ይህብ እዩ? ጸጋ ይህብ እዩ። ስለዚ መንፈስ ዝተመልአ ህይወት ክህልወና ድማ ብንስሓ፣ ብምእዛዝ፣ ካብ ሓጢኣትና ብምጽራይ ክንመላለስ ድማ ይግባና። ሓጢኣት እንታይ ይገብር? መንፈስ ኣምላኽ የጉህዮ። ሽዑ እንታይ ትገብር? መንፈስ ኣምላኽ ምስ ጓሃየ ኣብ ውሽጥኻ ስቕ እዩ ዝብል። ስቕ ይብል፣ በቃ ጸጥ ይብል። ኣብ ኣሎ፣ በቃ ጸጥ። ሽዑ ተግላ ትኽእል ኢኻ። ባዶነት ይስምዓካ። ወላ እንተገልገልካ፣ በቃ ዘገልገልካ ይስምዓካ። ስለዚ ቅድም ቅድም ነፍሲ ወከፍ ኣማኒ ክርድኦ ዝግባእ ንስሓ፣ ሕድገት ሓጢኣት። ነፍሲ ወከፍ ሰብ በቃ ሓጢኣት ብዝገበርካ መጠን ክትነስሕ ኣለካ። እንተዘይኮይኑ በቃ ከተገልግል ይፈጸም። ብዘይ ንስሓ ሰብ ንኣምላኽ ክረክብ ኣይክእልን። ሃዋርያት እኮ ናቱ ተነሲሖም ኣገልገሉ። ስለዚ ንስሓ ኣዝዩ ኣዝዩ መንፈስ ምህላው ንኽንነብር ዝሕግዘና እዩ ማለት እዩ። ካልኣይ ድማ መዓልታዊ ከዓ ክንምላእ መንፈስ ቅዱስ ድማ የድልየና። ኤፌሶን ምዕራፍ 5 እንታይ ኢሉ? ወይኒ ዝርገት ኣለዎ ኢሉ። ወይኒ ምስካር ዝርገት ኣለዎ ኢሉ። ሽዑ ኸዓ መዝሙርን ምስጋናን መንፈሳዊ ቅኔን ብልብኹም እናቓነኹምሉ፣ እናደረስኩምሉ፣ ንሓድሕድኩም እናተዛረብኩም እንታይ ይብላኩም? መንፈስ ይምላእ። እንታይ ኾንካ ኢኻ ወይኒ ዘይትሰቲ ኢሎም እንታይ ትብሎ? ኣእምሮ ስለ ዝጥፍእ። እንታይ ኾንካ ኢኻ ወይኒ ስለ ዘይትሰቲ? ኣእምሮ ስለ ዝዝርግ፣ ዝርገት ስለ ዘለዎ፣ ኣእምሮ ስለ ዝጥፍእ ኣይሰትን። ሓቂ። እንታይ ዲኻ ትገብር? ብመዝሙርን ውዳሴ፣ መንፈሳዊ ቅኔ ንኣምላኽ እናቓነኹምሉ፣ እናደረስኩምሉ፣ ቃል ኣምላኽ ኣብ ውሽጠይ እናሓደረ፣ ግና ብመንፈስ እንታይ ይገብር? ይምላእ። ስለዚ ወይኒ ኸዓ ብመንፈስ ክሰኽሩ ኸዓ ትኽእሉ ኢኹም። ዳዊት ኣብ ከኣፍ ንሙሴ ነይሩ፣ ሰሰኒ። ዮሃንስ ዘሊሉ ቀሊሉሉ እኳ እዩ። መንፈስ ምስካር እኮ። ስለዚ መንፈስ ክሰክር እዮም። እንታይ? መዝሙርን ምስጋናን እናተቓነኸ፣ ቃል ኣምላኽ እናተዛረብካ እንከሎ፣ ቃል ኣምላኽ እናንበብካ እንከሎ፣ ክትከይድ እንከለኻ መንፈስ ኣምላኽ ይመልኣካ። ስለዚ ሰብ ከምቲ ልክዕ ሰብ ወይኒ ዝሰክር፣ ሰብ ድማ መንፈስ ኣምላኽ ክሰክር ይኽእል። Out of control ይኸውን። መንፈስ ቅዱስ ልክዕ ዶሚኔት ይገብረካ። መንፈስ ኣምላኽ ምስ ተመልአ ሰብ እንታይ ይገብር? ይጭድር። ኣብ ከባቢ እንታይ ከም ዘሎ ከማን ኣይፈልጥን። እግዚኣብሔር ቅንኣት የለዓዕል፣ ይዘምር እሞ ይጭድር ይብሎ። ኣብ ዙርያኻ እንታይ ከም ዘሎ እኮ ኣይትፈልጥን። መንፈስ ክመልኣካ ከሎ ከምኡ ኢኻ። ከም ሓደ ስኹር ኣብ ጥቕሙ እንታይ ከም ዘሎ ዘይፈልጥ፣ መንፈስ ዝተመልአ ሰብ ድማ ኣብ ከባቢ እንታይ ከም ዘሎ እኮ ኣይስተብህልን። ምኽንያቱ ኣብ ቅድሚ ኣምላኽ እዩ ዘሎ ሽዑ። ስለዚ መንፈስ ቅዱስ ምምላእ ድማ ናይ ሓደ እዋን ኣይኮነን። እንታይ ደኣ? ናይ ኩሉ ግዜ ህይወት እዩ። እዚ መዓልታዊ መዝሙርን ውዳሴን፣ መዓልታዊ መንፈሳዊ ቅኔ ክንቃነ ከለና መንፈስ ኣምላኽ እናመልኣና እናሓደረና ድማ ኢና ንኸይድ ማለት እዩ። ስለዚ እዚ ድማ፣ በዚ ድማ ክንርኢ ንኽእል ኢና። ኣብ ግብራት ምዕራፍ 4 ድማ እንታይ ኢልና? ምስ ሎሚ ድማ ተኣኪቦምላ ዘለዉ ስፍራ ድማ ተናወጸት፣ ኩሎም ከኣ መንፈስ ቅዱስ መልኡ፣ ቃል ኣምላኽ ከኣ ብትብዓት ተዛረቡ ኢላ ግብራት ምዕራፍ 4። ሕጅስ ግብራት ምዕራፍ 2 እንተ ሪኢኹሞስ፣ ኦልሬዲ መንፈስ ቅዱስ ተቐቢሎም፣ ሓይሊ ተቐቢሎም፣ ሓቂ። ግብራት ምዕራፍ 4 ከኣስ እንደገና ከኣ እንታይ ገበሩ ኢሉ? ለመኑ። ስለዚ ኩሉ ሳዕ ከም ዝልምን እዩ ዝገብረካ መንፈስ ቅዱስ። ሓንሳእ ለሚንካ ተቋርጾ ኣይኮነን። እንደገና ክልምኑ ከለዉ እታ ተኣኪቦም ዘለዉ ተናወጸት። እንደገና ብትብዓት ተመልሱ። እዚ መንፈስ ቅዱስ ምምላእ እንታይ ዘድልየካ? ኩሉ ሳዕ ዘድልየካ። እዚ መንፈስ ቅዱስ ስለ ዝተመልኣኩም ሓንሳእ ሲ ተወዲኡ ማለት እዩ። መሊስካ ከዓ መንፈስ ቅዱስ ኣገልግሎትካ የድልየካ። መሊስካ ከዓ የድልየካ። ስለዚ እንደገና ክጽልዩ ከለዉ፣ እንደገና ክጽልዩ ከለዉ ብትብዓት ምእንቲ ክዛረቡ። ጳውሎስ ንባዕሉ ነቲ ቃል ብትብዓት ምዝራብ ጽልዩ ነይሩ። That's it። ስለዚ ናይ ኣገልግሎት መንፈስ ቅዱስ ካብ መዓልታዊ ናብ መዓልታዊ እናጸማእካዮ፣ እናጸማእካዮ ምኻድ ማለት እዩ። ስለዚ I think ንሎማዓንቲ ኣብዚኣ ክውድእ ንእሽተይ ብዛዕባ መንፈስ ቅዱስ እንታይ ምዃኑ፣ ኣገልግሎት መንፈስ ቅዱስ ብምንታይ ተምሳል ድማ ተገሊጹ ከም ዘሎ ብሕጽር ዝበለ በዚኣ ንውድእ ኢና። ጎይታ ይባርኩም።